እዚ ሬድዮ ድምፂ ኣሜሪካ እዩ። 22 ብ25 31 ሜትር ባንድ ብሳተላይት ቪኦኤ 24 ብኢንተርኔትን ፌስቡክን ካብ ሶኒ ክሳብ ዓርቢ ኩሉ ሻዕ ካብ ሰዓት 4 ክሳብ 4 ፈረቓን ወይ ድማ ካብ ሰዓት 10 ክሳብ 10 ፈረቓን ካብዚ ካብ ዋሽንግተን ዲሲ ብቐጥታ ዝመሓላለፍ መደብ ቋንቋ ትግርኛ ሕዚ ጀሚሩ። كمي تمسيو زي خبركم سمعتي نايلوم معانت سولوس 4 نحاسة كل تشحن 10 عام تمرت وي 10 نحاسة كل تشحن 20 حالا مدب زتا أنا أقرأكم قبرة مدهنية زينا بمقدام نابرا مقالة بزي مسارتاوي أقل قلوتات زبل سابساب كنا أربالكم هنا فلي مدبنا جوجل تقرينا زبليو نقول مسانا صنحو فلما قن زينا حيز الله بترسل تانيو كم يمسيقهم على تعوزينا أنه መንግስቲ ኢትዮጵያ ሎም ሶሉስ ኣብ ዝገልጾ መግለጺ ዜጋታቱ ኣንጻር ህወሓት ንኽዋግ ውፀዊዑ ካብ ቤት ጽሕፈት ቀዳማይ ሚኒስትር ኣብይ ኣሕመድ መግለጺ ዝወፀ ድሕሪ ኣብ ሰነ ዝተተግበረ ባዕላዊ ምቁራጽ ተኽሲ ሰራዊቱ ካብ ትግራይ ምውፅኡን ወይ ነቲ ምቁራጽ ተኽሲ ብምቁራጽን እዩ ዓቕሚ ዘለዎን ዕድመ ዝፈቕደሎምን ኢትዮጵያውያን ናብ ሰራዊት መከላኸሊ ፍሉይ ሓይልን ምልሻን ዝጽምበሩሉ እዋን ሎሚ እዩ ይብል ቤት ጽሕፈት ቀዳማይ ሚኒስትር ኣብይ ዝዘርግሖ መግለጺ ኣብ መንጎ ፌደራል መንግስትን ህወሓትን 4 ሕዳር ውግእ ድሕሪ ምውልዑ 4 ሚልዮን ህዝቢ ትግራይ ኣምሓራን ዓፋርን ንህጹጽ ረድኤት ተቓሊዖም ከም ዘለዉ ሕብራት ሃገራት ኣፍሊጡሎ ካብ ኤርትራን ክልል ኣምሓራን እውን ንመንግስቲ ኢትዮጵያ ደጊፎም ኣብቲ ውግእ ከም ዝተሳተፉ እቲ ዜና ይገልጽ ብዝተኣሳሰረ ዜና ንሰራዊት መከላኸሊ ኢትዮጵያ ሓዊሱ ካልኦት እውን ኣብ ልዕሊ ሓይልታት ህወሓት ስጉምቲ ክወስዱ መንግስቲ ኢትዮጵያ ኣንፈት ከም ዘነፀረ ወኪልና ካብ ኣዲስ ኣበባ ዝለኣኾ ሪፖርት ገሊጹ ቤት ጽሕፈት ቀዳማይ ሚኒስትር ኣብ ዘርግሖ መግለጺ ኣሸባሪ ጁንታ ኢሉ ንዝፀውዕ ህወሓት ምስ ህዝቢ ክሳብ ንዘለዓለም ዘይተፈላለየ ሓረስታይ ሃዲኡ ክሓርስ ከም ዘይኽእል ንጹር ኮይኑ ኣሎ ይብል ሰራዊት ኢትዮጵያ ካብ ትግራይ ዝወፀ ተሳዒሩ እምበር ብምቁራጽ ተኽሲ ኣይኮነን ዝብል ህወሓት ብወገኑ ዝነፀሮም ቅድመ ኩነታት ተቐባልነት ክሳብ ዘይረኸቡ ነቲ ውግእ ክቕጽሎ እየ ከም ዝበለ ብዝተፈላለዩ መራሕቱ ገሊጹ እዩ ይብል ናይ ኣዲስ ኣበባ ወኪልና ኬኔዲ ኣባተ ዝለኣኾ ሪፖርት ሳራ ፍሳየ ክተቕርቦ እያ ሎሚ 4 ነሓሰ ቤት ጽሕፈት ቀዳማይ ሚኒስትር ኣብ ዘውፅኦ መግለጺ ሰራዊት ምክልኻል ሃገር ፍሉይ ሓይሊ ክልላትን ምልሻን እዚ ኢትዮጵያ ንምብትታን ዝተላዕለ ሓደ ሓይልን ስውር ኢድ ደጋውያን ዘለዎ እኩይ ተግባር ንምድምሳስ እቲ ብርቱዕን ዘየዳግምን ቅልጽምኩም ከተዕርፍሉ ኣንፈት ተቐሚጥልኩም ኣሎ ይብል እቲ ንእዋናዊ ጉዳያት ዝምልከት መልእኽትን ሃገራዊ ጻውዒትን ዝቐረበሉ መግለጺ ቤት ጽሕፈት ቀዳማይ ሚኒስትር ኣነ ረጊጸ ዘይገዝኣ ሃገር ትዕነው ዝብል ፍኸራ ክሕደት ዝሓዘ ህወሓት መጋለቢ ፈረስ ጸላእትና ኮይኑ ሰላምና ንምዝራግን ሃገርና ንምብትታንን ነጋሪት ጥፍኣት ይሃርም ኣሎ ክብል ገሊጽዎ እዩ ነዚ ጸገም ንምግዳድ ብዝደልዩ ሓይልታት እዝኑ ዝተሸፈነ ክብል ንማሕበረሰብ ዓለም ዝገለጸ እቲ መግለጺ ሕልኽላኽ እቲ ኩነታትን ባህሪ ጥፍኣት እቲ ኣሸባርን ንምርዳእ ካብ ዘይምድላይን ነቲ ሓቂ ገዲፎም ኣውያት እቲ ጥፍኣተኛ የጋውሕለው ክብል ይኸስስ ንጻዕርታት መንግስቲ ግቡእ መልሲ ከይሃቡ ብሓገዛት ረድኤታ ምኽንዮም ጁንታ ክብል ንዝፀውዑ ህወሓት ዝሕግዙ ተግባራት ክፍጽሙ ዝተታሕዝውን ኣለዉ ኢሉ ከምኡውን ቅድሚ እቲ ኹናት ምጅማር እውን እንተኾነ ሲሶ ዝኸውን ህዝቢ ትግራይ ኣብ ሰፍትነት ዝተሓቆፈ ምንባሩን መንግስቲ በይናዊ ምቁራጽ ተጻብቆ ዝገበረሉ ምኽንያት እውን ብቐንዱ ንህዝብን ሓረስታይን ክብል ምንባሩ ይገልጽ መግለጸት ቤት ጽሕፈት ይኹን እምበር እቲ ህዝቢ ካብቲ ኣሸባሪ ጁንታ ክብል ዝፀውዕ ህወሓት ንሓዋሩ እንተዘይተፈልዩ ሓረስታይ ተረጋጊኡ ክሓርስ ኣይኽእልን ክብል የብርህ ዕላማ ህወሓት ኢትዮጵያ ምብትታን ምዃኑ መራሕቱ ተዛሪቦም እዮም ክብል ዝጠቐሰ እቲ መግለጺ ዕላምኡ ንምስላጥ ድማ ብብዙሓት ሓይልታት ደገ ተሓጊዙ ንዝበለጸ ጥፍኣት ኩናት መሪጹ ይብል ወሲኹ ኩለኹም ሃገርኩም ንምክልኻል ዕድመኹምን ዓቕምኹም ዝፈቕደልኩም ኢትዮጵያውያን ናብ ሰራዊት ሓይሊ ምክልኻል ፍሉይ ሓይልን ምልሻን ብምጽምባር ንጥብቅና ሃገርኩም ጠጠው እትብልሉ ግዜ ሕዚ እዩ ክብል ጻውዒት ኣቕሪቡ ብኻልእ ወገን መንግስቲ ኢትዮጵያ ሰራዊቱ ካብ ክልል ትግራይ ዘውፅአ ተሸኒፉ ደኣምበር ምቁራጽ ተጻብቆ ብምእዋጁ ኣይነበረን ክብል ዝገልጽ ህወሓት ዘቐመጦም ቅድመ ኩነት መንግስቲ ስጋብ ዘይተቐበሎም ኩናት ጠጠው ከም ዘየብል ብዝተፈላለዩ ኣመራርሓ እቲ ውድብ ክገልጽ ምጽንሑ ዝዝከር እዩ
መንግስት ፌደራል አፍልጦ ዘይሃቦም ኣብዚ እዋን ንክልል ትግራይ እናመሓደሩ ዝርከቡ ዶክተር ደብረጽዮን ገብረ ሚካኤል መንግስት ፌደራል ዘለዎ ኣማራጽታት ብሕወሓት ዝቐረበሉ ቅድመ ኩነት ተቐቢሉ ንዘተ ምድላው ወይ እውን ክድምሰስዩ ክብሉ ምስ ቴሌቪዥን ትግራይ ኣብ ዘካየድዎ ቃለ መሕተት ተዛሪቦም እዮም። የቕኒየልና ሳራ ኣብ ክልል ዓፋር ካብ ኩናት ሃዲሞም ኣብ ጋሊኮማ ኣዕቂቦም ኣብ ልዕሊ ዝነበሩ ሲቪላት ዝወረደ ብዝተባሃለ መጥቃዕቲ ካብ ዝተቐትሉ ልዕሊ 200 ሰባት ናይቶም ኣስታት 50 ዝኾኑ ኣስከሬን ክሳብ ሕዚ ከም ዘይተረኽበ ናይ ዓፋር ክልላዊ መንግስቲ ቢሮ ጉዳይ ደቂ ኣንስትዮን ህፃናትን ኣፍሊጡ። በቲ መጥቃዕቲ ዝተኸሰሰ ንርእሱ ሓይልታት ምክልኻል ትግራይ ኢሉ ናይ ዝፅውዕ ሓይሊ ዋሃብ ቃል ኣቶ ጌታቸው ረዳ ተፈጺሙ ዝተባሃለ ሓደጋ ንምምርማር ምስ ዝምልከቶም ኣካላት ክንሰርሕ ኢና ኢሎ ኣሎ። መስፍን ኣራጌ ዝለኣኾ ጸብጻብ ኣሎ ገብረ መድን ከቕርቦ እዩ። ኣብ ክልል ዓፋር ወረዳ ከያሎ ኮሎን ጌታን ከባቢታት ዝተመዛበሉ 30,000 ሰባት ኣብ ዘዕቆብሉ ማእኸል ጋሊኮማ ሰበስልጣን ክልል ዓፋር ሕወሓት ኢሎም ዝፀውዕዎ ንባዕሎም ሓይልታት ምክልኻል ትግራይ ኢሎም ዝፅውዑ ቅድሚ 6 መዓልታት ለይቲ ፈጺሞሞ ብዝተባሃለ መጥቃዕቲ ከቢድ ብረት ልዕሊ 200 ሰባት ከም ዝተቐተሉ ናይ ዓፋር ክልላዊ መንግስቲ ሓላፊት ቢሮ ጉዳይ ደቂ ኣንስትዮን ህፃናትን አይሻ ዩሱፍ ገሊጸን ከባድ ችግር ነው የኛ ህዝብ እያሳለፈ ያለው በተለይ ደግሞ ጦርነቱ ከተነሳ በኋላ ጋሊኮማ አንድ መጠለያ ህዝብና ከቢድ ጸገም እዩ እናሕለፈ ዝርከብ ብፍላይ ድማ እቲ ኩናት ምስ ተለዓለ ኣብ መቆቢ ጋሊኮማ ኣብ ልዕሊ ይነብር ዝነበረ ህዝቢ እዩ ወሪዱ እቲ ኩናት ሰጊኦም ንዝተዓቆቦ ሰባት እዩ ኣጥቂዑ እቲ ጁንታ ኣብኡ ኣዝዩ ብዘሕዝን ኩነታት 30,000 ሰባት ኢና ኣስፊርና ናይ 203 ሬስኦም ተረኺቡ ናይ 48 ሰባት ግን ኣይተረኸበን እየን ኢለን ህፃናት ደቂ ኣንስትዮን ዓበይትን ግዳያት ናይቲ መጥቃዕቲ ምዃኖም ገሊጸን ኣለዋ ከቢድን ቀሊልን መጉዳእቲ ዝወረዶም ብርክት ዝበሉ ሕክምና ይከታተሉ ከም ዘለውን ወሲኸን ሓቢረን እቲ ወታደራዊ ግጭት ናብ ከባቢታት ጉሌና ኣውራን ጉባን ከም ዝተጋፍሐ ናይቲ ክልል ምክትል ኮሚሽነር ቤት ህንፀት መሐመድ ኣሕመድ ያሎ ገሊጾም ኣብቲ መዕቆቢ ማእኸል ንዝርከቡ 30,000 ተመዛበልቲ ንምቕላብ ዝተቐመጠ ምግቢ ተቃጺሉ ኣብ ልዕሊቶም ተመዛበልቲ ስነ ኣእምራዊ በሰላ ወሪዱ ነፍሰ ጹር ኣዴታት ካብቲ ግጭት ንምህዳም ፈቆዶ መንገዲ ወሊደን ነቲ መጥቃዕቲ ፈጺሞም ዝተባሃሉ ንብረት ከም ዝወረሩን እቶም ምክትል ኮሚሽነር ገሊጾም ንርእሱ ሓይልታት ምክልኻል ትግራይ ኢሉ ናይ ዝጽውዕ ሓይሊ ኣቐባል ቃል ዝኾኑ ኣቶ ጌታቸው ረዳ ብትዊተር ኣብ ዝዘርግሕዎ መልእኽቲ ብፈጻሚ ዳይሬክተር ዩኒሴፍ ዝወፀ መግለጺ ኣማእቲ ሰባት ተቐቲሎም ዝብል መግለጺ ኣዝዩ ዘተሓሳስብ ኢሎም ናይ ኣብይ ኣሕመድ ኢሎም ዝጸውዕዎም ሓይልታት ፌደራል 5 ሐምለ 2021 ኣቋጽራ ፈረንጂ ኣብ ልዕሊ ሓይልታቶም ኣብ ጋሊኮማ መጥቃዕቲ ፈንዮም ንድሕሪት የንሰሕብ ዝነበረ ሓይልታት መንግስቲ ረድኤት ንዘድልዮም ቀረባት ዝሓዘ ሙሉእ መኽዘን ኣቃጺሎም ክብሉ ከሲሶም ሓይልታቶም ነቲ ዝተፈነወ መጥቃዕቲ ኣፍሺሎም ናብ ካምፕታቶም ከም ዝተመለሱ ብምግላጽ ኣብይ ኣሕመድ ህፃናት ንሓደጋ ምቅላዕ ሓዊሱ ንሓይልታትና ንምጽላም ዝዓግቶ የለን ኢሎም ንዝኾነ ይኹን ኣጽዋር ኣይንምብርከኽን ዝክብሉ ቅድሚ መዓልታት ዝተዛረቡ ናይቲ ክልል ርእሰ ኣመሓዳሪ ኣወል ኣርባ ወራር ዝተፈጸመና ካብ ክልል ኦሮሚያ ንዝመጽእ ሓይሊ ስለ ዝተቐበልና እዩ ዝብሉ ሰባት ኣለዉ እዚ ግን ጌጋ እዩ ንዓና ካብ ሓይልታት ኢትዮጵያ ንምንጻል ዓሊሙ ዝተፈጸመ እዩ ምባሎም ጠቒሱ ኣገልግሎት ዜና ፈረንሳይ ምጽብጻቡ ይዝከር ይብል መስፍን ኣራጊ ዝለኣኾ ጸብጻብ የቕደልና ገብረ ትካል ስደተኛታት ሕብራት ሃገራትን ካልኦት ትካላትን ናብቶም ኣብ ክልል ትግራይ ዝተደኮኑ ማዓስከራት ስደተኛታት ኤርትራውያን ዝኾኑ ማይ ዓይንን ዓዲ ሓረሽን ከም ዝበጽሑ ገሊጾም ኣብቲ ከባቢ ይካየድ ዝነበረ ውግእ ሰራሕተኛታት UNHCR ካብ 13 ሐምለ ጀሚሩ ናብተን ማዓስከራት ንከይበጽሑ ዓጊትዎም ከም ዝጸንሐ እቲ ዜና ይጠቅስ ሎሚ ግና ኣገዳሲ ቀረባት ካብ ቅድሚ 5 መዓልታት ጀሚሩ ናብ 23,000 ስደተኛታት ይኣቱ ከም ዘለውን ሕብራት ሃገራት ኣፍሊጦሎ ኩነታት ዘይሃድኡ ስለ ዝኾነ ስደተኛታት ኣብ ሓደገኛ ኩነታት ይርከቡ ኣገልግሎት ጥዕና የለን ጽሩይ ዝስተ ማይ እውን ይጽንቀቕ ኣሎ ይብል እቲ ሪፖርት UNHCR ወሲኹ ኣብ ማይ ዓይንን ዓዲ ሓረሽን ዘለው ስደተኛታት ኣብ ጥቓ ዳባት 135 ኪሎ ሜትር ርሒቑ ናብ ዝርከብ ስፍራ ዝሓልፍሉ መገዲ ንክኽፈተሎም ጸዊዑ ኣሎ ዛጊድ 126 ስደተኛታት ናብ ተሓድሽ ማዓስከር ከም ዝኸዱ እውን እቲ ዜና ሓቢሩ ኣብ ክልላት ኣምሓራን ዓፋርን ብዝተኸፍተ ውግእ ከም ዝተሻቐለ ዝገልጽ UNHCR ኣብ ክልል ኣምሓራ 100,000 ኣብ ዓፋር 70,000 ሰባት ከም ዝተፈናቐሉ ሰባት ሎሚ እውን ካብ ኢትዮጵያ ናብ ሱዳን ይሰግሩ ከም ዘለዉ ዝሓለፈ ወርሒ ጥራሕ 275,000 ሰባት እቶም 40,000 ኤርትራውያን እዮም ኣብ ሓመዳይት ሱዳን ከም ዝበጽሑ እቲ ዜና ጠቒሱ
ብዘይካዚ 900 ህዝቢ ቅማንት ናብ ሱዳን ከም ዝኣተወ ተፈሊጡሎ 96,000 ኤርትራውያን ስደተኛታትን 650,000 ኢትዮጵያውያንን መሐገዝ ዝውዕል 164.5 ሚሊዮን ዶላር ተማሕጺኖሎ UNHCR ኣብ ኢትዮጵያ ሳልሳይ ማዕበል ኮቪድ-19 ከም ዝተለዓለ ሚኒስትር ጥዕናት ሃገር ሎሚ ኣፍሊጡ ብሕልፊ ኣብዘን ዝሓለፋ 2 ሰሙናት ናህሪ እቲ ምግፋሕ ኣዝዩ ተጋዲዱ ከም ዘለውን እቲ ቤት ዕዮ ሓቢሩ እንተኾነ እቲ ኣብ ኢትዮጵያ ይኽሰት ዘሎ ማዕበል ኣብ ዝቐረበ ኣዋናት ኣብ መላእ ዓለም ይገፋሕ ዘሎ ቫይረስ ዴልታ እንተኾይኑ ንምርግጋጽ ኣይተኻእለን ይብሉ ዳይሬክተር ኮሙኒኬሽን ሚኒስትር ጥዕና እቲ ሃገር ዶክተር ተገድየ ረጋሳ ብመሰረት እቲ ቤት ዕዮ ዝርጋሐ ኮቪድ-19 ኣብ ኢትዮጵያ ቅድሚ 2 ሰሙን 100 ጥራሕ ነይሩ ኣብዚ እዋን እዚ ግና 800 ኮይኑ ኣሎ ይብል እዚ ማለት ይብሉ ዶክተር ተገኔ ኣብ ኢትዮጵያ ሳልሳይ ማዕበል ኮቪድ-19 ከም ዝተለዓለ ሓባር እዩ ይብሉ ኣብ ኢትዮጵያ ዛጊድ 284,500 ሰባት ብኮቪድ-19 ሓሚሞም 4,430 ሞይቶም 264,673 ድማ ካብቲ ቫይረስ ተገላጊሎም እዮም ይብል ፀሓይ ዳምጠው ዝለኣኸቶ ሪፖርት ብውሕድ 82 ተዋጋእቲ ቦኮ ሓራምን ኣባላት ስድራ ቤቶምን ካብ ናይጀርያን ቻድን ኣብ ካሜሩን ኢዶም ከም ዝሃቡ ሰበስልጣን ካሜሩን ኣፍሊጦም ዝሓለፈ ሰሙን 260 ኣብ ካሜሩን ዝኣተው እቶም 82 ኣባላት ቦኮ ሓራም ኮይኖም ከም ዝተረኽቡ እቶም ዝተረፋ ደቂ ኣንስትዮን ቆልዑን እዮም ይበል ትልማዊ ዋዒ ናብ ቀይሕ መስመር ይሰግር ምህላው ተመራመርቲ ኣጠንቂቖም በመሰረት ጸብጻብ ክኢላታት ጉጅለ መጽናዕቲ ክልማዊ ለውጢ ኣብ ሕቡራት ሃገራት መጠን ዋዒ ዓለም ብ1.1 ዲግሪ ፋረንሃይት ወሲኹሎ እዚ ወሰኽ እዚ ደርቂ ብርቱዕ ዝናብን ካልእ ምምዝባልን ከኽትል ከም ዝኽእል እቲ ካብ 195 መንግስታት ተዋፅኡ ዝቆመ ጉጅለ ክኢላታት ዘኻኽር እቲ ፍታሕ መጠን ዝርጋሐ ብኩል ኣየር ምጉዳል እዩ ኣሜሪካውያን ናብ ካናዳ ክሰግሩ ከም ዝተፈቐደ መንግስቲ ካናዳ ኣፍሊጡ ኣሜሪካ ግና ንገለ ብሰንኪ ኮቪድ-19 ዝተግበረቶ መምርሕታት ዋላ እውን እንተፍኮሰት ኣብ ልዕሊ ካናዳውያን ዘንበረቶ እገዳ ሎም እውን ቀፂሉ ኣሎ ናብ ካናዳ ክኣትዉ ዝደልዩ ኣሜሪካውያን ወይ መንበር ወረቐት ዘሎም ሕጋዊ ነበርቲ ናብ ካናዳ ክሰግሩ እንተደልዮም ሙሉእ ክታበት ዝወሰዱን እንተወሓደ ኣብ ውሽጢ 3 መዓልታት ካብ ቫይረስ ኮሮና ናጻ ከም ዝኾኑን ሓባሪት ሰነድ ክሕዙ ይግባእ ገያሾ ቅድሚ ዶብ ሰጊሮም ናብ ካናዳ ምእታዎም ቅጥዒ ኢሚግሬሽን ኣብ ወሰን ክመልኡ ክሕተቱ እዮም እስራኤል ብሰንኪ ኮቪድ-19 ኣብ ዝርዝር ዘይውሕሳት ሃገራት ከም ዝኣተወት ተገሊጹ ማእከል ምቁፅጻር ሕማማት ኣሜሪካ ብሰንኪ እቲ ኣብ ምዕራባዊ ገማግምን ወሽመጥ ጋዛን ዝርአ ዘሎ ሓደስቲ መልከፍቲ ለበዳ ኮቪድ-19 ንእስራኤል ኣብ ዝርዝር ንምጉዓዘን ዘይውሕሳት ሃገራት ኣእቲዋ ኣሎ ኣብ መወዳእታት ዜና ሊዮኔል መሲ ምስ ጋንታ ፓሪስ ሰን ጀርመን ድሕሪ ምስምምዑ ኣብ ፓሪስ ናይ ጅግና ኣቀባብላ ተገይሩሉ 6 ግዜ ጽዋዕ ባሎን ዲዮር ዝተዓወተ ሊዮኔል መሲ ሎሚ ሶሉስ ናብ ፓሪስ ብነፋሪት ድሕሪ ምብራሩ ደገፍቱ ምዉቕ ኣቀባብላ ገይሮምሉ ክለብ ፓሪስ ሰን ጀርመን 34 ዓመት ዝዕድሚኡ ናይ ዓለምና ቁፅሪ 1 ኮኸብ ተጻዋታይ ኩዕሶ እግሪ ሊዮኔል ሜሲ ክትፍርሞ ምኽኣላ ነቲ ዛጊድ ብብራዚላዊ ኔይማርን ብፈረንሳዊ እምበፔን ሓጢሩ ዘሎ ጨዋዳ ጋንታኣ ዝያዳ ዘጠናኽር ኮይነሎ ሜሲ ኣብ ማዕርፎ ነፈርቲ ፓሪስ ምስ ኣተወ ዝለበሳ ካናቴራ እዚ ፓሪስ እዩ ዝብል ጽሑፍ ኣብ ቅድሚት ዝሰፍረሉ ነይሩ ዜና ተፈጺሙ ነመስክን በትረ ንዜና ዝረድዮ ድምፂ ኣሜሪካ እዩ ናብ ናይ ሎማዓንቲ ጸብጻብ ክንሓልፍ ኣብ ክልል ትግራይ ኣገልግሎት ባንኪ ኤሌክትሪክ መጓዓዝያ ስልክን ኢንተርኔትን ካብ ዘቋርጽ ልዕሊ 1 ወርሒ ኮይኑዎ ኣሎ ብምቁራጽ እቲ ኣገልግሎት ኣብ ህዝቢ ዓብዪ ጽልዋ ይፈጥር ከም ዘሎ ንቪኦኤ ርእይቶኦም ዝሃቡ ነበርቲ ከተማ መቐለ ይገልጹ ኣለዉ ሙልጌታ ጽባሃ ኣዘራሪብዎም ኣሎ
ካብ 21 ሰነ 2013 ዓመተ ምህረት ጀሚሩ ግልጋሎት ባንኪ ኤሌክትሪክ መጓዓዝያ ብተወሳኺውን ብውስን መልክዑ ይሰርሑ ዝነበሩ ስልክን ኢንተርኔትን ኣብ ክልል ትግራይ ተቋሪጹ ይርከብ ምቁራጽ ተገልግሎት ኣብ ናብሮኦምን ስርሖምን ዘለዎ ጽልዋ ጠሚቱ ኣብ ከተማ መቐለ ርእይቱ ሓቲት ኣለሁም ኣይተልኣከ እምባየ ኣብ ዘፈር ኮንስትራክሽን ዝተዋፈሩ ምዃኖም ገሊጾም ግልጋሎት ባንኪ ብምቁራጹ ንዘስርሕዎም ሰራሕተኛታት መሃያ ክኸፍሉ ከም ዘይከኣሉን ብውልቆኦም እውን ንዕለታዊ ናብሮኦም ከም ዝተጸገሙ ተዛሪቦም ናይ ባንኪ ትካላት ተዓጽየን ስለ ዘለዋ ምስ ናይ ህዝቢ ትግራይ ናይ ምዕቋር ባህሊ ተታሒዙ ድማ ኣብ ህዝቢ ትግራይ ኣውጅቡ ሒዝዎ ዝሓድር ቅርሺ ስለ ዘይነበረ ኩሉ ማሕበረሰብ ከም ባህሊ ኣብ ባንኪ የቕምጥ ስለ ዝነበረ ሕዚ ባንክ ተዓጽዩ ስለ ዘሎ እዚ ማሕበረሰብ እዚ ዝኾነ ይኹን ዓይነት ምንቅስቃስ ተጠቕቢሉ ኣሎ ስለዚ ካብቲ ኩናት ዝኸፍአ መንገዲ ሓደጋ ገጢምዎ ህዝቢ ትግራይ ወይዘሮ ብርክተ ብርሃ ዝተብሃላ ነባሪት ከተማ መቐለ ብወገነን ምቁራጽ ግልጋሎት ኤሌክትሪክ ብፍላይ ንደቂ ኣንስትዮ ዘለዎ ጽልዋ ዝለዓለ እዩ ኢለን ቅድም ኢሉ ትግራይና ኣበይ ከም ዝነበረት ኩሉ ሰብ ዝፈልጥ እዩ ዕንጨይቲ ምቁራጽ የለን ምክንያቱም ክለምዕ ስለ ዘለዎ ዕንጨይቲ ምቁራጽ ተገዲፉ ፈሓም ከሰል ምክሳል ተገዲፉ ኩሉ ብኤሌክትሪክ ይጥቀም ነይሩ ኣብ ሰዓት እዚ ግን ኤሌክትሪክ የለ ዕንጨይቲ በሪሶም እዮም ዘምጽዎ ዘለው እሱ መጽውን ምስ ትሕዚ ክራማት ምዃኑ ሓያል ማይ ይወቃዕ እዩ ሓው እኳ መጎጎ ክእጉል ኢላ ሓንቲ ጓል ኣንስተይቲ ኣብ ትለዓለሉ ሰዓት ብውሕድ 12 ሰዓት ጀመረቶ ክሳብ ሰዓት 3-4 ሰዓት ጸንሐሉ ሰዓት እኒአ እዩ እዚ ማለት እንታይ ማለት እዩ ግዜኣ ብኣግባብ ኣይትጥቀምን ዘላ ጡሽ እንዳበለት ትውዕለላ ማይ ስለ ዝወቅዖት ዕንጨይቲ ማለት እዩ ብሕልፊ ኣደቆልዑ እንድሕር ኮይና ኣብ ሰዓታ ደቃ ክትዕንግለይ ትኽእልን ደቃ ዘይ ዕንግለትሉ ድማ ናብ ስራሕ ክትወፍረይ ትኽእልን ብሕልፊ ካብ ሰነ እንድሓር መሃያ የብሉን ሰራሕተኛ ሰለሞን ፍጹም ዝተብሃለ ኣብ ሓደ ሆቴል ተቆፂሩ ዝሰርሕ ነባሪ እታ ከተማ ብወገኑ ግልጋሎት ኤሌክትሪክ ተቋሪጹ ብነዳዲ ሓይሊ ንምርካብ ጻዕሪ ኣብ ንገብረሉ እዋን እውን ነዳዲ ንምርካብ ኣጸጋሚ እዩ ክብል ተዛሪቡ ከም ኢንተርኔት ሆቴል መብራህቲ ፋሲሊቲ ሞር ካብ ደገር መጹ ኣጋሽ ስለለለውና መብራህቲ ደሞ ንሽን ዕንቅፋት ፈጥርና እዩ መብራህቲ ስለሌለ ተቸግርና ኣለና መብራት ብለይ መህላዩ ነዳጃት ዋላ ብቅርሽ ከፈልካ ክንገዝ ተልኻስ የለን ጽልዋ ስለልሕደረና እሱ ታሳቢ ተገይሩ መንግስትም ኣብ ሓፂር ግዜ ሶልቭ ክገብሮ ይብል እንትንኔና ካብዛ ምግቢ እንበልዓ እኳ ኣለዉ ዓለሲ ሕሩጭ እናሃለስ ኣብ ስልካ ክትበልዕ ተኾንካስ መብራት ከድልየካ እኒኦ ካብኡ ደሞ ጸልማት እዩ ሰብ ክንቀሳቀስ ይኽእል ሰብ ክንቀሳቀስ እንድሕለ ይኽእሉ ደሞ ያው ዝናዛ ዓዲ እንቅስቃሴ ብዙሕ እንትን ይገብር እዩ ስለዚ መብራት ብሓፂር ግዜ ክመጽእ እኒኦ ኢልና ተስፋ ንገብር ባለም ድምፁ ዝተብሃለት ርእይቶ ሃቢት ብወገና ግልጋሎት ስልክን ኢንተርኔትን ምቁራጹ ስዒቡ ምስ ቤተሰብ ንምርኻብ ከም ዝተጸገመት ብምሕባር ኣብ ትግራይ ዘሎ ኩነታት ዓለም ለኸ ማሕበረሰብ ንከይፈልጠውን ዝገበረ ኢላ ኣብ ሓደ ጸቢብ ገዛ ሓምታ ዓጸና ሕሳብ ህዝቢ ትግራይ ኣብ ሓደ ጸቢብ ገዛ ሓምታ ዓጸና ንሓሶም ምክንያቱም ምስ ዓለም ትራኸበሉ ሓደ ዓውይ መንገዲ ታይ ነይሩ ኢንተርኔትን ስልክን እዩ ስለዚ እንደገና ተዓጽያትናላ ማለት እዩ ሶ ሓደ ኣብ ትግራይ ዘሎ ነባራዊ ኩነታት ብብዙሕ መልክዑ ኢኮኖሚያዊ ፖለቲካዊ ማሕበራዊ ጽዕንቶታት ትናይ ደገ ማሕበረሰብ ከይፈልጦ ዓውይ ተጽዕኖ ፈጢረልና ኣሎ ንሕና እንደገና ኣብ ደገ ዘሎ ብብዙሕ መልክዑ ክንረኽቦ ልግበአና ዝነበረ ጥቕምታት ብኢንፎርሜሽን ብኻሊ መልክዑ ግንኙነት ፈጢርናት ማሕበረሰባዊ ችግራት ክንፈትሐሉ ንኽእል መንገድታት ብምሎ እቲ መንገዲ ተዓጺና ኣሎ ማለት ስለዚ ጉድኣቱ ብሓደ መልክዕ ዝግለጽ ኣይኮነ ግልጋሎት መጓዓዝያ ካብ ትግራይ ናብ ካልኦት ከባቢታት ምቁራጹ ጠሚቱ ርእይቶ ዝሃበ ቴድሮስ አብርሃ ዝተብሃለ ነባሪ ከተማ መቐለ ብወገኑ መሰረታዊ ሸቐጣት እናኣተው ብዘይ ምዃኖም ተጸጊምና ይብል ትና ነዳዲ ይኹን ትና መንገዲ ምዕጻይ ካብ ማእኸል ሃገር ልግነ ናብ ትግራይ ለኣቲ ይኹን ካብ ትግራይ ለወጽእ ነገር ልከይንቀሳቐስ ትህዝቢ ብጥሜት ክሞት ትነዳዲ ደሞ እንደገና ሃምቲ ትሪኡ ኣለኻ ብጣዕምና ነዳዲ ሕፅረት እኒኦ ኣብ ከተማ መቐለ ጥራይ ይኾነ ብርግጽ ኣብ መላእ ትግራይ ዘሎ ነገር እዩ ናብ መንገዲ ካብ ምዕጻይ ተታሒዙ ልመጸ እዩ ኣብ ህዝቢ ትግራይ ብጣዕሚ ተጽዕኖ ተፈጠረ ይልግነ ዘሎ ዓለም ለኸ ማሕበረሰብ ኣብ ልዕሊ መንግስቲ ኢትዮጵያ ተጽዕኖ ክፈጥር ክኽእል እኒኦ እቲ መንገዲ ክኽፈት ተጽዕኖ ክገብር እኒኦ መንግስቲ ኢትዮጵያ ደሞ እንደገና ህዝቢ የለማሓድር ለኹ ኢሉ ሓስቶ ኮይኑ እዚኦም ብምሉኦም ነጻ ገይሩ መስመራት ነጻ ገብር ኩሉ ነገር ክኸፍት ኣለዎ ለድምፂ ኣሜሪካ ሙልጌታ ጽቡሃ መቐለም ነመስግን ሙሉጌታ ኣብ ትግራይ ብፍላይ ድማ ኣብ ከተማ መቐለ ዘሎ ናይ ኣገልግሎት ጸገም ብዝምልከት ዘቕረበልና ሪፖርት ሰምዑ ጸኒሖም ዝኸበርኩም ሰማዕቲ ካብዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ ናብ ፍሉይ መደብ ክንሓልፍ ካብ ዝተፈላለየ ቦታታትን ሞያን ዝተኣኻኸቡ ኣባላት ዛጉጅለን ቋንቋ ትግርኛ ኣብ ጉግል መተርጎሚ ንምእታው ብምስራሕ ኣብ
ቤታ ወይ መፈተኒ ደረጃ በፂሖም ኣለው። ንዝሓለፍዎ መድረኻት ዝቕፅል ስራሕትን ብዝምልከት ዊንታ ክዳነ ምስ ክልተ ኣባላት እዛ ጉጅለ ኢንጂነር ክፍላይ ተወለ ብርሃንን ጋዜጠኛ ዲናር ሕሩይን ዘካየደቶ ቃለ መጠይቕ እዩ። ብዛዕባ ስርሖም ክፍላይ ብዝህቦ መልሲ ይጅመር። ሕጂ ኣብቲ ቤታ ዝበሃል ቨርዥን ይበፅሕ ዘሎ። ቤታ ቨርዥን ማለት ከመይ ማለት እዩ? እቲኦም ጉግል ኢንተርናል ተስቲን ወዲኦም ናይቲ ትራንስሌሽን ምድሻ ኢሎም ዝቦምና ኣለዉ ንዓና ነቶም ተጠቀምቲ ማለት እዩ። ቤታ ቨርዥን ማለት ከዓ ዳርጋት ናይ መወዳእታ ማለት እዩ። ንናይ ክፍላይ ዝበሎ ከም መደገፍታ ምስ ፕሮግራሜራትን ተመራመርትን ናይ ጉግል ሓደ ኣኼባ ጌርና ነርና። ንሶም በቲ ዝስራሕ ዘሎ ስራሕ ከም ዝተደነቑን ኣፀቢቕና ኣዕሚቕና ክንሰርሕ ተማሕፂኖምና። ከምዚ ዓይነት ብኮሚኒቲ ተጠርኒፍካ ዝስራሕ ስራሕ ኣባናን ኣብ ናይ ኔፓል ኮሚኒቲ ከም ዝረኣዩን ሓቢሮምና። እቲ ናይ ትራንስሌሽን ስራሕ መዓስ ከም ዝጅምር ኣይነገሩና፣ ግን ቬሪ ሱን ኢልና ማለት እቲ ትራንስሌሽን ዳርጋ ቦስ ክንብሎ ንኽእል ኢና። እስከ እንታይ ሓሊፍኩም ኣብ ደረጃ በፂሕኩም? እቲ ጉዕዞ ዓመት ገና ካብ ምጅምሮ ማለት እዩ። ብዙሓት ስራሕ ይተኻይዱ ማለት እዩ። ንኣብነት ብዙሕ ቪድዮታት ዝተዳልወ ነይሩ ትምህርቲ ዝህብ ብዛዕባ ከመይ ጌርካ እቲ ዘድሊ ፊድባክ ናብ ጉግል ምስዳር ዋላ ኣብ ትግርኛ ከይኣተወ ከሎ ኣብዚ ናይ ሕጂ በፂሕዎ ዘሎ ከመይ ጌርካ ኮንትሪቢዩት ትገብር ትኽእል ብካልእ ቋንቋታት ከምኡ እውን ዋላ ብካልእ ከም ፈተውቲ ቋንቋ ትግርኛ እውን ብዙሕ ኣበርክቶታት ገይሮም ነይሮም። ስለዚ ዳርጋ ዓመት ሙሉእ ብዙሕ ነገራት ይተኻይዱና። ዲናር ዶሳተኒ ከዓድል ግበካ ብሓፈሻ እዚ ፕሮጀክት 3 ነገራት ዘጠቃለለ እዩ። ቀዳማይ ሒዝናዮ ዘለና እቲ ቋንቋ ትግርኛ ናብ ጉግል ምእታዊ ማለት እዩ። እቲ ከም ካልኣይ ሒዝናዮ ዘለና ከዓ ናይ ዊኪፔድያ ፕሮጀክት ንሱ ከዓ መጀመርታ እቲ ትምህርታውን ኣገዳስን ዝበሃል ትሕዝቶ ዘለዎ ፅሑፋት ናብ ቋንቋ ትግርኛ ተተርጊሙ እቲ ታሪክን ዝተፈላለየ ኣገደስቲ ፅሑፋት ብትግርኛን ብእንግሊሽን ብዛዕባ ሃገርና ብዛዕባ ባህልና ናብ ዊኪፔድያ ንክኣቱ ማለት እዩ። ምክንያቱ ዝኾነ ሰብ ብዛዕባ ኤርትራ ይኹን ብዛዕባ ናትና ሬጅን እኹል ዶኩመንታት የለን። ንሕና ከምዚ ሎካል እንፈልጦ ፅሑፋት ኢና ንውከስ። ዝኾነ ሰብ ግን ካባና ወፃኢ ሪሰርች ክገብር እኹል ዲጂታል ዳታታት የብልና። ስለዚ ነዚ ንምፍዋስ ናይ ዊኪፔድያ ፕሮግራሙን ኣለና። ንሱ ጀሚርና ያለና ከምቲ ንደልዮ እኳ ኣይክድ ዝያዳ ሓይልና ናቲ ናይ ጉግል ጌርና። ምክንያቱ እቲ ናይ ጉግል ተወዲእናሲ ኣትሊስት እቲ ዝቕፅል ስራሕሲ ክፎክሰልና እዩ ዝብል ርዲእ ስለዝሓዝና ኢና። ከም ሳልሳይ ድሓዝናያ ከዓ ሓደ ዲክሽነሪ ኣሎ። እታ ዲክሽነሪ 20,000 ቃላት ኢላ ጀሚራ ኣብዚ ግዜ እዚ ናብ 5 ዝተፈላለዩ ቋንቋታት ናይ ኤውሮጳ ማለት እዩ ናብ ትግርኛ ክትርጉም ከም ትኽእል ኮይና ሞር ሪሰንትሊ ከዓ ናይ ሕክምና ቃላት ናብ ትግርኛ ትራንስሌት ኮይኑ ምስ ሓደ ጉዱስ ዜጋ ከም ዝኣቱ ተገይሩሎ። ንመጻኢ ልክዕ ከምዚ ናይ ጉግል ዝመስል ናይ ትራንስሌሽን ስራሕ ስል ብኤርትራውያን ዝውነን ናብኡ ደረጃ ንምብፃሕ እቲ ቀንዲ ዕላማ። ብሓፈሻ ነዚ ይመስል እቲ ናትና ፕሮጀክት ማለት እዩ። ኣብቲ ዲክሽነሪ ስራሕናይ ማለት እዩ ከምዚ ናብ 7 ቋንቋታት ተቐይራ ካብኡ ወፃኻ እቲ ቀንዲ ኣብኡ ዘሎ እንታይ ዝጠቅም መሲልክ ብ20,000 ጀሚሩ ሕጂ ቶታል ክሳብ 120,000 ዝኸውን ቃላት ኣሎ። ሕጂ ነቲ ቃላት ተጠቂምካ እውን ብዙሕ ሪሰርች ክትካየድ ትኽእል ብዛዕባ ትግርኛ ማለት እዩ። ሕጂ ንኣብነት ዓይናይ ፊደል ብዙሕ ትጥቀመሉ ዓይናይ ፊደል ናይ መጀመርያ ናይቶም ፊደላት ትጥቀመሉ ብዙሕ ሳይት ክትገብር ትኽእል ምክንያቱ ዳታ ስለ ዘለካ ማለት እዩ። ኣብ ወፃኻ ከምዚ ሜዲካል ዲክሽነሪ እውን ካልእ ኣፕ ጌርና ኣለና ማለት እዩ። እቲ ናይ ሜዲካል ናብ ትግርኛ ከምኡ ናብ ካልእ ቋንቋታት ተቐይር ማለት እዩ። እቲ ዊኪፔድያ ኣርቲክልስ እውን ብጣዕሚ ዳይ ምክንያቱ ተሓሲብከ ክሳብ 2 ሚልዮን ዝኸውን ናይ እንግሊሽ ኣርቲክልስ እዩ ዘሎ። ድሕዳ ንሱ ናብ ትግርኛ ክትቀይሮ ክኢልካ እቲ ሰብ ብትግርኛ ከም ዝኽእል ማለት እዩ ዝደለየ ሓበሬታ ኣብቲ ዊኪፔድያ ማለት እዩ። ብኡ መጠንካ ኣብቲ ናይ ጉግል ትራንስሌሽን እውን እቲ ትርጉም ስለ ትጥቀመሉ እቲ ብቕዓት ዝበካ ናይ ጉግል ትራንስሌሽን ብጣዕሚ ፅቡቅ ክኸውን ይኽእል ማለት እዩ። ካልእ ሕጂ ዝገበርናይ ኣኼባ በፂሕናዮ ዘለና ከዓ ኣሎ ካልእ ሕጂ ጉግል ትራንስሌሽን ካልእ ፕሮዳክት እንዲ ካልእ ፕሮዳክት ኣሎ ከዓ ከምዚ ክሮድ ሶርስ ይበሃል። ሕጂ እሱ እንታይ መሲልኪ ልክዕ በቲ ናይ ኤኣይ ገይሩ እቲ ቋንቋኻ ተማዕብለሉ ትኽእል ማለት እዩ። ሕጂ ካልእ ለበል ንወስዶ ኣለና ማለት እዩ። ስለዚ እንተሕዳ ከምቲ ሓሲብናዮ ዘለና ኸይና እቲ ቋንቋ ትግርኛ ብጣዕሚ ኣብ ፅቡቅ ናይ ቴክኖሎጂ ክንጥቀመሉ ንኽእል ማለት እዩ። ነቲ ቋንቋ ንምሕታም ሰብ ሞያ ቋንቋ ወይ ድማ ኣብኡ መፅናዕትታት ዝገበሩ ሰባት ኣካትትኩም ዲኹም? እቲ ክሳብ ሕጂ ተኻይዱ ዘሎ በቲ ማሕበረሰብ እዩ። ሕጂ እቲ ቋንቋ ኣትሎም ሕጂ እንታይ ኢና ንሰርሕ ዘለና ከመይ ጌርካ እቲ ተተርጊሙ ዘሎ ብቕዓት ተመዝኖ ማለት እዩ። ስለዚ ኣብኡ ብዙሓት ኢንተሌክቹዋልስ ናይ ትግርኛ ፈሊና እዮም ማለት እዩ ኣለውና ከምዚ ንረኽቦም ፕሮፌሰራት ናይ ትግርኛ ግን ብሕጂ ዝመፅእ ፕላናት እቲ ተተርጊሙ ዘሎ ብቕዓት ንምንፃር ፎርሙላ ዲ ክትፀሓፍ ወላ ካልእ ነገራት ካልእ ነገራት ክካየድ
مستيوم جوجل بوتم انترنت دولارز جينا كنرحاب بروجرام علينا ማለት እዩ ክሳብ ሕጂ ምሳና ዝነጥፉ ዘለዉ ፕሮፌሰር ኣርኣያም ኣብዚ ስራሕ እዚ ምሳና ኣለዉ ንመጻኢ ግን ብሰፊሑ ብዛዕባ ቋንቋ ፍልጦ ዘለዎም ከም በዓል ኣማኑኤል ሳህለ መምህርተኪ ካልኦት እውን ብዙሓት ዓበይቲ ኪእላታት ናይ ቋንቋ ትግርኛ ኣለዉ ብዙሓት ብቑዓት ሰባት ከለውና ዴዲኬት ኮይኑ ከምዚ ከይተኸፍለ ከየበለ ካብቲ ናይ ህይወቱ ግዚኡ ፈልዩ ክሰርሕ ቁርብ ክብድ ስለትብል ብጣዕሚ ብዙሓት ዓበይቲ ፈላጣት ሰባት ኣለውና ንመጻኢ ግን ኣብ ውሽጢ ቁርብ ግዜ ክንጅምሮ ተኽእሎታት ኣለዎ በቲ ንገብሮ ዘለና ኮንታክትስ ማለት እዩ ኩምላላው ኣለዎ ወይንታ ማለት ሕጂ ኣብቲ ናይ ኢቫሉዌሽን ፕሮሰስ እንዲ ዘለቲ ቋንቋ ማለት ተተርጊሙ ዘሎስ ቁኑዕ ወይ ጌጋት ሕጂ ሓንቲ ካብቶም ጌርና ዘለና ሕጂ ነገራት ምስቶም ጉግል ተዘራሪብና ጉግል ፎርም ጌርና ኣለና ሕጂ እቲ ጉግል ፎርም ዝኾነ እንሻሎ ፍልጠት ናይ ቋንቋ ዘሎ ዝሕዳ ተገዲሱ ናብቲ ፎርሙላ ገይሩ ከምዚ ኣሂብና ኣና ሃንታይና ንገብር መስል ትልክ ያሕሽዑ ናብቶም ሳይት ሕርፎም ማለት ናብቶም ጉግል ሕጂስ ኣብዛ ግዜ እዚኣ ከማን ቀንዲ ናይቶም ምሁራት ናይ ቋንቋ ትግርኛ ክተሓወሩ ወይ ኣበርክቶ ክገብሩ ዝኽእሉ ማለት እዩ ትበርክቶ ካብ ፓብሊክ እንሻሎ ዝኾነ ሰብ ተበርክት ይገኝ ማለት እዩ እዚ ፕሮጀክት እዚ ኣብቲ ማሕበረሰብ ተመርኮስ ከም ምዃኑ መጠን እቲ ማሕበረሰብ ኣፍልጦ ክህልዎ ተሳትፎ ክገብር ዝሰራሕኩሞ ስራሕ እንታይ ኣሎ መጀመርያ ጀመርና ተኮይኑ ፓብሊክ ፔጅ ኣለና ማለት ናይ ፌስቡክ አይ ቲንክ እስራሽ ተሆ ካብ ወጻኻ ዌብሳይት ከማን ኣለና ዝኾነ ሓበሬታ ዝህብ ማለት በዚህን ክልተ ቻነላት ጌርና ኢና ነቲ ህዝቢ ስታይቲንግ ጎብረን ፎን ካብ ወጻኻ በቲ ዝነበረ ፔቲሽን ሳብ አይ ቲንክ 35 ገለ ዝኸውን ዳታ ኣለና ብእውን ዝኾነ ሓበሬታ ክኸውን ከሎ ነቲ ፓብሊክ ህዝቢ ክንበፅሖ ንኽእል ማለት እዩ ክሳብ ሕጂ በዚህን ሰለስተ ቻነላት ጌርና ኢና ክንበፅሕ ንኽእል ትብልዎ ዘለኹም ምዕራፍ እንተተበፂሑ እቲ ዕላማ እንታይ እዩ እቲ ዕላማ ዋላ ንሕና ኩልና ንዛረበሉ ሲምፕል እቲ ቋንቋ ትግርኛ ከመይ ጌርካ ኣብቲ ናይ ጉግል ትራንስሌሽን ተእትወሉ እቲ ቀዳማይ ዕላማ ማለት እዩ ብድሕሪ ዝመፅእ ፕላናት ወላዶም ከማን ክዛረብ ክኸውን ኣሎ እቲ ትግርኛ ኣብ ጉግል ከምዛብቲ ሕጂ ፍሉጥ እዩ ግን ከመይ ገይሩ ፅፉፍ ዝኾነ ስራሕን እንደገና ትዝቦ ትርጉምን ጽቡቕ ንኽኸውን ነቲ ተገልጋሊ ማለት እዩ ሕጂ እስተያ ዘለታ ዕላማ ማለት እዩ ኣብቲ ጉግል ምእታው ብዝበለፀ ኣገባብ ምእታው ማለት እዩ ከምቲ ኩላትና ንፈልጦ ትካል ጉግል ብዙሕ ሪሶርስስ ኣለዎ እቲ ቋንቋ ከዓ ብፅቡቅ ክትርጎም ተዳእኸ ኢሉሲ ካብ ኩሉ ቋንቋታት ናብ ትግርኛ ክትርጉመልካ ይኽእል እዩ ብፍላይ ኣብ ስደት ዘሎ ሰብ ብዙሕ ቻለንጅ ዘጋጥሞ እዩ ሕጂ ቋንቋ ትግርኛ ኣብ ጉግል እንተደኣትዩ መጀመርታ ኣብ ጉግል ዘሎ ሪሶርስስ ክንጥቀመሉ ንኽእል ኢና ባዕሉ እቲ ክሮም ወላ ብትግርኛ ምዃኑ ርእሱ ዝኻለ ሓገዝ እዩ ፔጅስ እውን ክትርጉመልና ክኽእል እዩ ድሕሪ ግዜ ማለት እዩ ብቕዓት ናይቲ ቋንቋ ሓፍ ምስ በለ ጂፒኤስ ብትግርኛ ክንጥቀም ንኽእል ኢና ኣብ ዩቱብ ሳብታይትልስ ክመፀና እዩ ትግርኛ ሰርች ጌርካ ትረኽቦ ትሕዝቶሲ ብጣዕሚ እዩ ዳርጋ የሕፍር ክትሪኦ ከለካ ኣይተሰርሓሉን ስለዚ ኣትሊስት በዚ ጀሚርና ናብ ለውጢ ንምኻድ እዩ ማለት እዩ ከምኡ እውን ንንኣሽቱ ራይተርስ ጁኒየር ራይተርስ ኣብ ፌስቡክ ኣርቲክላት ዝፅሕፉ እውን ዝያዳ ክፍላይ ዝደኽመላ ዘሎ እዚኣ ዌብሳይት ንክሕዙ ብብሎገር ብገለ ከዓ ንሕግዞም ኣለና ሶፋር ኣብ ሓንቲ ተዓዊትና ኣለና ላውንች ክንገብራ ኢና መብዛሕትኦም ኣብ ፌስቡክ ዘለው ንኣሽቱ ኣርቲክላት ዝፅሕፉ ትግርኛ ልብወለድ ሓፂር ዛንታ ገለ ዝፅሕፉ ግን ናይ ገዛ ርእሶም ዌብሳይት ከምኡውን ብሎገር ተይጥቀሙ ንሕግዞም ኣለና ፍላይን ዲናር ስለዝሃኩም መብርሂ ቀኒየለይ ቋንቋ ትግርኛ ኣብ ጉግል መተርጎሚ ንምትእትታው ዝሰርሑ ዘለዉ ኣጋይሽና ኢንጂነር ክፍላይ ተወለ ብርሃንን ጋዜጠኛ ዲናር ሕሩይን ከምኡውን መሳርሕትና ዊንታ ክዳነ ማርያም ኣዝየ መስግን መደባትና ብ22 ብ25 31 ሜትር ባንድ ሳተላይት ብ24 ብኢንተርኔትን ፌስቡክን ተኸታተሉና ኢኹም ዝኸበርኩም ሰማዕቲ مباركس خبركم سمعتنا لما عنتي زدالونا يوم مدبات زيوم يوم نيرم صباح ربع صبر هبل حال حدر زبلكم كلهم مسارحتين بمخان قبر مدنيه سلام بيتي